ناي تكنيك أبيات تمرتي نتوم مياو كلت حريفهم فلتت قسمو حرر زبلو تمهارو من السياد تقبلا عمتاوي بزتفل لي عودو ميا أمريغن نابتكالات منغستي يفانوين سلطنتي مرئانيتين عمتات استحفس موياو عم فلتت زرخبو نصاناي تمرت عدلن تربحت بمخان ابستمدبلو منسترتاتن تكالاتن موياو كلتهم ابايتا عصفا خنصبارقون نوصيت جبراو عيوتات كتصعرون يرايم تكنيكاوي عيو ጥበብ ዝሓትት ሞያ እዩ ንጥበብ መደራዕታን መጋብንካ ፍልጠት መቕሳሚዩ ስለዚ እምበር ብመንገድቲ ኣብ ትምህርቲ እትረኽቦ ዕቑር ፍልጠትን ተመክሮን ተሓጊዝካ ጥበባዊ ዕዮታት ከተንጸባርቕ ምኽኣል ዝእግም ኣይኮነን ከም ኣብነት እንተርኢና ኣብ ናይ ቴክኒክ ኣብያተ ትምህርቲ ዝተምሃሩ መንእሰያት ኣብ ሃገራዊ ፌስቲቫልን ኣብ መዛዘሚ ናይ ጉዕዞ ትምህርቶምን ዝተፈላለዩ ኣብ መዓላ ክውዕሉ ዝኽእሉ ብርቂ ፍርያት ብመንገዲ ምህዞን ስርዓን ከቕርቡ ምርኣይ ልሙድ እዩ እዚ ውጽኢት እዚ ድማ ፍረ ናይ ዝቐሰምዎ ክእለትን ዘዕበዮም ተመክሮን ዘገድዩ ብዘይካዚ ሞያዊ ኣበርክቶ ግዜ ዝጠልቦ ካብ ዕለት ናብ ዕለት ሓድሽ ለውጢ እናርኣኻን ምስ ምዕባለ ቴክኖሎጂ እናተላለኸን ስለትኸይድ ሞያዊ ኣበርክቶኻ ኪነብ ፍልጠት ብግብርውን እናደረዓካሉ ክትጓዓዝ ምኽኣል እዋን ዝጠልቦ እዩ እትውን ነው ሞያ ዘየዛን ምዃኑ ተረዲእካ ምስ ምዕባለ ክትጓዓዝካ ግድን ኸውን ንሎም እምበር ኣብ ንኡስ መደብ መቃልሕ መንእሰያት ንሞያዊ ኣበርክቶ መንእሰያት ኣባላት ሓይሊ ኣየር ኢና ክንከታተል ሓይሊ ኣየር ኤርትራ ካብ ተሓቂፉ ዝርከብ ጨናፍር ሓደ ክፍሊ ጽገና ነፈርቲ እዩ እዚ ክፍሊ ጽገና ነፈርቲ ቅድሚ ምብራርን ይኹን በረራ ዛዚምን ኣብ ዘዕርፋሉ ኩሉቲ ኣብ ነፋሪት ዝግበር ጽገናታት ምትዕራያት ሓላፍነት ወይ ስራሕ ናይ ዝኽፍሊ ጽገና እዩ እዛ ንሕና ጠመተ ጌርናላ ዘለና ክፍሊ ጽገና ድማ ነተን ብዚሊን ተባሂለን ዝፍለጣ ዓይነት ነፈርቲ ብመንጽር ኣብ እንዝነጥፉ ሞያውያን መንእሰያት ማለት ነቲ ኣባይታ ዝካየድ ጽገና ዘካይዱ ቴክኒሽያን ንዘንጸባረቕዎ ስራሕ እንታይ ከም ዝመስል ዝቕንዕ ትሕዝቶ እዩ سمعي ليك برهانة بركات ناي عد مسرح إسرع عمت أكابي أبزي إير فورس مالتي كمان تكنيشان أب تفعل على نفرت سريع مالك صراحة مش نفرتي أب حمش عينة نفرتي سريع مالتي أبزين كا هذا بعسرت عاد عمت سريع مالتي تي أبزي سرها أبزي كم ما فينا حد له أب تحتي خلينا هم مكايد سرح سريع مالتي أبا وينا تكنيكال سكول نملا مالا قال لي باري نفسك بري قال لي باري نفسك وينكن سوينا كي تعليم عن وينكن اير فورس تنواك بريا سمي جيتيك تمسجن تحرك اي بحال ابزي حيل اير ايرتراك اب شحن شعت ميتن 9 شمونتن جميره ينطفع لهم كاب شحن شعت 9 شمونتن اب كاب تغبارت ناب اير فورس جوين غيره ناي عامتن فرقان تمرتي ناي تكنيشان تماهيره كاو كزاد ساعه زيا كم تكنيشانن ممهر ناي تكنيشان كاينه ينطفع له ألمين عبد الله محمد يستكون حال هارسون يكودي لقتكون أن أرجع مهريه لها حال مارسون يدم بلينغس حدي ساسا وين تكنيكال سكول نافت الفرقون نافت لينغ أمر مهرسون يدم بلينغس حدي شكلينغ أرتريان إيرفورس لي حبرس يخون لينغس شكلينغ تلد إننا نبخ وقت أخراتيك أب ساعات قدم قطرن دحر قطرن يوم زنطفو بوغنا أبناي دحر قطرينا صحي تلس مسبلت نابتي أباصع زركب ناي سرح بوتو ممرحنا نتي علتا وز السلاسل وعيو نمتغبار كا أبصع سرح صنيحمنا قالن نتا قدمو مجمرو سرح كقصلو قالن كا بمسرت استسرع ناي سرح وطن ريم نزوهبم عيو تغبرو قالن دما نبررا دلوات زخنا نفرتي أم مكتتال يصمدو كوتا نحصر عرفتي ديل كيهابو كلها لنا تعمم تكايد فلس أجانا نفر ستايلكا حجي أبز حصر جزيزي أو نبزح نتنتو تديك علناتي أوفر فيو كنكبكا
ክፍሊ ፀጋና ነፈርቲ ነናቱ ጨናፍር አለው ንስ ጨናፍር አለው ጨናፍር ናይ ክፍሊ ፀጋና ነፈርቲ አቪኒክስ ባል ሓደ ክፋ ጨንፈር አለው ANDP ቴክኒሻን ወይ ካኒ ኤር ፍሬም ኤንድ ፓወር ፕላንት ግሩፕ ድባሃል አለው ካለ ኳሊቲ ኮንትሮል ሜንቴናንስ ኮንትሮል አለው እዚኦም ብሙሉኦም ተዋሂዶም እዮም ነቲ ስራሕ ናይ ፀጋና ነፈርቲ ዘካይድዎ ኣብ ርእሲኡ ድማ እተን ንኡስ ጨናፍር ድባሃላ ናብነት እዚኣ ስኳድሮን እዚኣ ወይ ንኡስ ጨንፈር ዝሊን ትባሃል ንኡስ ጨንፈር ሜግ 29 ንኡስ ጨንፈር ሄሊኮፕተር እንዳበላ በተን ዓይነት ደለዋና ነፈርቲ ይኸዳ ማለት እዩ ስለዚህ እዚአን በመለአን ስራሓት ኣብቲ ትሕቲ ክፍሊ ሜንቴናንስ ኮይነን ነጥፋ ማለት እዩ ኣብቲ ንሰርሖ ምዘም ሙፀና ማለት እዩ ዓደት ስራሕ ልውሰድ ኣቀዲምካ ብትምህርቲ ብቲዮሪ ተወስዶ ኾን ኣሎ ብቲዮሪ ፅቡቅ ሂብካ ካልኣይ ድማ ኣብ ፕራክቲስ ማለት እዩ እዚ ክኸውን እንዳላይ ኮይኑ ኩሉ ግዜ ወይ ድማ ስራሕ ሴፍቲ ዘማልአ ክኾን ኣሎ ምክንያቱ ሓደ ገንዘብ ህዝቢ እዩ ክቡር ንብረት እዩ ካልኣይ ሂወት ሰብ ሒዙ ዝኸይድ ንብረት ስለ ዝኾነ መበገሲኻ ሴፍቲ ማለት እዩ ካብ ሴፍቲ ተበጊስና ንኸይድ ማለት እዩ ንድሕነት ማለት እዩ ኩሉ ኣሰራርሓና ብስኮጂል ወይ ድማ እንታይ ማለተይ በቲ ማኑዋል ዝእዘና ማለት እዩ እዚኦም ትሪኦም ዘለዋ መሳርሕተይ ነናቶም ፖሊሽን ኣለዉ ዝሰርሕዎ ማለት እዩ ብጣዕሚ ክቋፀፅ እንታይ ሽሙ ከፀበዮ ኣይፈልጥን ነይረ ብሓሳብ ወላ ኩሉ ሰብ ከም ተራ ከተሓቶ ከለካ ፓይሎት ክኸውን ወይ ቴክኒሽያን ክኸውን እዩ ዝብል ብሓፈ ኣነ ግን ፅዒርካ ወይ ደሊኻ እንታይ ሽሙ ናብኡ ክኣቱ ተስፋይ ነይሩ ኣብ ወላ መጀመርያ ኤርፎርስ ክኣቱ ከለውን እንታይ ደሊ ናይ ኤሌክትሮኒክስ ወዲአ ወይ መካኒክ ክኸውን ዝብል ድሌት ነይርኒ በዚ ከዓ ኣጋጣሚ ትፀለተይ ግዲ ሰሚዖ ኮይኑ በፂሕኒ ማለት እዩ እዞም ኣባላት ጨንፈር ፅገና ነፈርቲ ሓደ ዝሕብሩ መለለይ ማልያ ለቢሶም ኣብ ቀጻሊ ስራሕ ምስ ተጸምዲኦም ዝነጥፍሉ ስራሕ ጥንቃቐ ዝሓትት ምስ ምዃኑ ሓላፍነት ዘስክሞም እዩ ዕለታዊ ኣብ ሓድሕዶም ባይታ ምልዋጥ ፍልጠትን ተመክሮን ይካይዱ እቲ ነዊሕ ዝገበረ ነታ ሓድሽ ክእለቱ ከይበቐ ፍልጠቱ የካፍል ናይ ሓባር ርእሲ ይፈስስ ስራሕ ክህሰ ግዜ ከይብላዕን ካብና ብንናበሉ እዮም ይሳልጡ ምስ ኣባላት ገዳይም ኣብረርትን ተማሃሮን ጽቡቕ ዝምድና ይፈጥሩ ውህደቶም ይትርሩ ይህን ኣብ ሓባራዊ ዕዮ ንሓደ ዕላማ ይሰርሑ ኣንሕና ሓደ ህይወት እዩ ካይዳና ቴክኒሽያን ማለት ፓይሎት ደይኮነ ክብል የብሉን ምክንያቱ እቲ ዝዓግበሉ ስራሕ ጥራይ ደገደሱ እቲ ፓይሎት እውን ኣንሕና ዘቀረብናሉ እዩ ዝኸይድ ንሕና ዘቀረብናሉ ኸይድ ከለኻ ኣንሕና ማዕረኽ እንደይ ነቲ ንዕኦም ሓልዮትን ነቲ ስራሕና ዕጋበትን ዝፈጥረልና ስለ ዝኾነ ምስኣቶም ኢድን ጓንትን ኮይና ህያብ ሓወይ እንታይ ከምዚ ከመይ ኣሎ ከመይ ትደኽሙ ዶ ክሳብ ይብሉና ማለት እዩ ንሕና ከዓ ወላ ደኺምካ ከለዉ ኤርትራውነት ነገር ደኺማ ኣይትብልኒ ኢኻ ትኒሕሲ ብቐደም ፀኒሕና እዩ ሕጂ ከዓ በዚ ምክንያት ከኣኒ ኩሉ ሻዕ ንዕኦም ሃገርና ምሕጓስ ይኹን ንህዝብና ምሕጓስ ይኹን ኣብቲ ዘለና ተሓጉሽና በቲ ሞያና ንሰርሓሉ ስለ ዘለና ኣነ ብጣዕሚ ሕጉስ እየ እንና ንባኽኡ ተኽራቲክ ገሪኹ ሞያ ኒል ኣረው ሞያታት መህርሱ ርጎኹን እነ ሞያ እነ ወቕት ኒል መህርሱሉ ምርገውልድ ላሪ እነ ዚሊንግ 143 ትረዲት መህርሱኹን እነ ዚሊንግ 143 ትረድና ኣኽራቲክ እነ ወቕትና ንባኽ ኣኽራቲክ ዙል 134 ኣቦኒክስ ኤሌክትሪካል ፓርቲ ሰነክ ከደመኩን እንኩ ሓደ ካብቲ ከም ብልጫን ኣበርክቶን ዝርአ ናይ ሓይሊ ኣየር ኤርትራ ኣብ መንእስያት ዝገብሮ ተወሳኺ ሞያዊ ዓቕሚ ኣባላቱ ብፍልጠት ምድራዕ እዩ ከም ኣብነት ተማሃሮ ኣብ ዝተፈላለያ ዞባታት ተደኪነን ዘለዋ ናይ ቴክኒክ ኣብያተ ትምህርቲ ናይ ሞያዊ ትምህርቶም ዛዚሞም ናብ ሓይሊ ኣየር ኣብ ዝምደብሉ ግዜ ምስቲ ትካል ዝሳነ ክሳብ ብደረጃ ዲፕሎማ ዝኸይድ ስሩዕ ሓጋዝ ሞያዊ ትምህርቲ ምሃብ እዩ እዚ ተወሳኺ ስልጠና ንሞያዊ ኣበርክቶም ዝተርንዕ ብምዃኑ ኣብቲ ክሰርሑ ዝዳለውሉ ክፍሊ ፅገና ሓይሊ ፍልጠት ደሊቦም ኣብ ስርሖም ኣድማዕትን ውፅኢታውያን ኮይኖም ክወፁ ዓቢ ባይታን ድርኺትን ዝፈጥር እዩ 9 ዓመት የቶታል ገይረ ዘለኹ ናብ ኤርፎርስ ን2 ዓመት ተማሂረ ብኡኻ ዲፕሎም ተመረቀ ናብ እንዳሚግ ተመዲበ ኣብ እንዳሚግ ከዓ 2 ዓመት ብምግባር ከኣኒ
ናብ ዚልን ተሳሒበ ማለት እዩ والأبزي تكنيكال أبزي تكنيك زي كنتف زيادة زمرة سب بالتكنيك لحلفة تخون على بالتكنيك حلف كلاجن نقدر حدا سب بالتكنيك حلفه مال الديكونه تي ناي باك جراوند ناتو ناي تمرت درجة وبقعته ونكمل ترايو يو كاب تكنيكال سكول دهنا بيت المرتات جينا أبناء أنا بعلي كاب أسمرة تكنيكال سكول إنا إير فورس أتي كل ولا تكنيشان نكون بايلوت مهم زي زمرة مغنياتو أتي تكنيك أتريست ولا أتي مسارح تات بعل تطلس نبلا كم بعل هامر رنش بلايرز قال فليت متأكا مالتي لازم فليت لازم متأكا سخا نايب زعلان نفارش تمره لها يقلل كمالتي حدا دهنا تكنيك ديفل سب أمس إخان حد كساجير كاجن مجمرت أنا تطلس كتلا لي أخمالتي تسرع حتى كتري أخمالتي شو يخاب زعلان نفارش تمره لازم تي زبالة أي حدا بالتكنيكال مزاي تمهاري تي زتمرت أي خون مالتي حيلايرون سجاب حجي بزي مسرح زي زخيل دالله إيه أبري تما أبص وينا لا ماشين شوب نمالك ماشين شوب نملا مش مسبت أسي علينا مالا إيرفو جوين نملي مالا وين نملا موابو نسانقون مان وين أبو عندي كلا كسو كبري أبين موابو نسانقون مش مسبت أسي بكا عندنا ميكه تكنيكاዊ ዕዮ ምስ ምዕባለ ዘይናጻጸልዩ ዕለታዊ ኸኣ ንጥፈታት ከተካይድን ደረጃኻ ከብ ከተብልን ዝደፍእ ሞያ እዩ እዞም ኣባላት ክፍሊ ጽገና ዝኾኑ ቴክኒሽያናት እውን ነናቶም ዕማም ፈሊጦም ምስ ዝተፈላለዩ ኣካላት ነፈርትን መሳርሒታትን ተላልዮም ዕለታዊ ስርሖም የካይዱ ኩሉቲ ኣባይታ ክትግበር ዘለዎ ፈሊጦም እቲ ሓደ ነቲ ሓደ ከይተጸበየ ብመንገዲ ዝደለብዎ ፍልጠት ተሓጊዞም ኣብ ምጽፋፉ ይዋስኡ نتوم أبناء مبرر نفرتي تمرتي زقسمو كله كمالا أزدل حدا بحدا أمالي أمن أتصافيفمن نبررا دلو يقبرو أب سرح متخا بزح عن سرح زلنا بري فلايت ثرو فلايت بوست فلايت زي أب جزء بررات راي نتقملي نفاريت أب تكتبرولوت زلوا جزء نتقملي زمالت بري فلايت تشيك أب مالت نفاريت كأنه مبررا ملء سيرفيس تجبره زوجة اللي واقع تمال أمالي إخا زانا فارزيا نزين دمت بررا بقيت إلكا لوج بوكات لنا وي دوكمنت نايتانا فاريت أو فريمكا نبايلوت نحد نتي أبراري أفريمكا تصدو بريرو مسمت أقول لك سرو فلايز بحالالو أمونغو كلاك زين حد بركوين شعون زخان التجمعات وي ريماركينا نبلا عجبتنا نظر أربعة زخان ريمارك هلو كله تفتشا أبوشتان بدقيقان فتشنا فتاتشنا next flight ندالوا مالتي شعو تبرر بريرا مسمتات post flight ويكا post which means أبناء مودعات تقبر صراحة انتاي أخوينا زيا وينتاي قودي لوا وي سيرفيس تقبر اللوادي وي ريمارك اللوادي كله تشك غيرنا نبت سجانا ناتو إزي أبغي زي بررات راي نتقملوا صراحة زي هجيت سكوجلا وها بتي أب inspection ولا ما أبزي سيرفيس كنا عطوها بتي ساعات جمرحنا بتي مانوال بوينا هاي مالتي لقيت مانوال مساء هذا تي مينتنانس كنترول ساعات كنا زاهيل له اب انسبكشن تلوغوس نبال اجي مجمرا باخيبا مسرات نقومه داري بنباب مسرات تكسر حيز بالسيفت مالتي لو كله نتي يو 7 نتي نبرتنا 7 دهمي بتنقاق تحت مالتي نزيد اب قمت اتها بصحف بملو نتي اودو واسا ابال بغبو انتاي حيزلو انتاي كجبر مهانو قدمي اب تسرح مؤتاو ب كستايتو كبر مالتي بوتاتايدي بقله ننحيتكا تواسباو مالتي اوكي مسكونا هولنا تدالينا ريدي مستوهاله اب سرحنا ناتكا يجي بتصحف لما انا بوتا لنا مالتي صحفكا وقصرلو اب زخونه بارتنا اين فاريت قصرتو هوا حدا عينه بارتي مالتي جاء امنات كاب بارتاتيا يسرح تسمال كندي ادميو حجي كم زبلكها كما كاي سرح لهم شانه كندي ادميو انا نقول ام زير ريوم مالتي أبز خفلت سجنا استجنزبنا ينتريرو كابز تحت فلتت نابزل على مويا وكلت اتسجاجرلو بايتا زفتر مخانيو
ኣብዚ ተመዲቦም ዝሰርሑ መንእስያት ካብ 2 ዓመት ክሳብ ናይ 20 ዓመታትን ኪንኡን ዝኸይድ ተመክሮ ዘለዎም ኣባላት ዝሓቕፎ ምስ ምዃኑ ባህሊ ምውርራስ ኣብ ዕቤት እቲ ሞያ ካብቲ ብቐጻሊ ዝንጸባረቕ እዩ መጀመርያ ሞያ ወይ ድማ ትምህርቲ ክሸጦ ወይ ድማ ክሽሾ ኣይተኽእልና ማለት እዩ ሓንሳብ ኣብ ነብስኻ ምሳኣተወ ልክ እዚኦም ሕጂ እዚኦም ምሳና ዘለዉ ሓንሳብ ኣብቲ መስርዕ ምሳኣተዉ ከምቲ ኣካይዳ ማለት እዩ ክትሓብኣሎም የብልካን ከም ኣሕዋትካ ክትፍቅሮም ኣለካ ኣብ ዝኾነ ከምዚ እንድሕር ሓሳብ ንሓሳብሲ ክትቀባበል እንድሕር ከልካ እዚ ኩሉ እንታይ ገብሮሶም ቅቡላት እዮም ኣብ ዝኾነ ስራሕ ማለት እዩ ከነፅናዕ ኣለና እንድሕር ተባሂልና ቅቡል እዩ ኣነ ከምዚ ኮይኑ ኣብ ዝኾነ ስለ ዘይብሉ እሶም ሃንጎፋ ኢሎም ከምዝብለካ ኣፍቂሮም እዮም መስርሕ እዞም ብሕጂ ካብኦም ድናኣሱ ክመፁ ከለዉ ከዓ ዓቕሚ ሰብ ጽቡቕ እዩ ሓይልኻ ዕጥቂ እዩ ማለት እዩ ኣበርክቶም መንእሰያት ክብል ሲ ብጣዕሚ ኩል ግዜ መንእሰይ እንድሕር ኮንካ ውዑይ ሓይሊ ኢኻ ናይ ምስራሕ ድሌትን ባህግን ኣለካ ብጣዕሚ እዚ ከዓ ካብቲ ናይ ቅድም እንዳተወራረሰ ዝመፅእ ዝኾነ ሕጂ ኣነ ንኣብነት 98 ካብቲ ከለኹ ዝነበረኒ ሓይልን እቲ ድሌትን ልክዕ ኣብዞም መንእሰያት እዚኦም ከዓኒ ይንፀባረቕ ከም ዘሎ ኣነ ዝኣምን ምክንያቱ ኣዝዮም ክንሰርሕ ባህልቲ ዝበልካዮም ከዓኒ ተቐበልቲ ካብቲ ግራውንድ ስኩል ጀሚሮም ክመሃሩ ከለዉ ናይ ብሓቂነት ትምህርቲ ቀልጢፎም ይሕዝዎ ልክዕ ኣብ ስራሕ መፅኦም ከዓኒ ነቲ ብቲዮሪ ዝተምሃርዎ ኣብ ግብሪ ክትብሎም ከለኻ ናይ ብሓቂ ኣዝዮም ዝነኣዱ መንእሰያት እዮም ዝተፈላለየ ደረጃታት ኣለዎም እዚኦም ቅድሚ 10 ዓመት ዝኣተው ኣለዉ ቅድሚ 15 ኣለዉ ቅድሚ 2 ዓመት ቅድሚ 3 ዓመት እውን ኣለዉ ማለት እዩ ስለዚ እቲ ሓደ ነቲ ሓደ እንዳረኣየ እቲ ስራሕ ብጣዕሚ ፅቡቕ ዝኾነ ስራሕ እዮም ዝሰርሑ ዘለዉ ንፈለማ ከቢድ ኮይኑ ወይ ንረኣዩ ብደገ ንዝረዮ ከቢድ ኮይኑ ይስምዖ ኣብ መስኣተኻ ግን ብጣዕሚ ብሉፃት መምሃራን ኣለዉ ካብቶም ብሉፃት መምሃራን እስኻ እውን ድሌትን ህርፋንን ናቱ ስለ ዘለካ ብቐሪብካ ትሪኦም ኮንካ ሕቶታትካ ዘይተረዳእካ ብግልፂ ኮንካ ከይሓባእካ እዝን ኣይትበርሃለይኒ እዝን ብሩህ ኣሎ እንዳበልካ ትኸይድ እኹል ፍልጠት ፈሊጦም ንሰብ ዘፍልጡ መምሃራን እውን ኣለውና ማለት እዩ በዚ ምክንያት ከዓ ኣብ እውን ዕውት ኮይና ኣብ ሰዓት እዚ ናተን ቺፍ ቴክኒሻን ኮይነ ይሰርሕ ኣለኹ ማለት እዩ ኣብ ባይታ ዝካየድ ክፍሊ ጽገና ድሕሪ በረራ እውን ነፈርቲ ተወሳኺ ጽገና ይካየደለን እዩ እዚ ማለት ኣብ ግዜ በረራ ዝኾነ ናይ ቴክኒክ ጸገማት ክረአ ከም ዝኽእል ብምእማን ኣድላይ ምክትታል ይካየደለን ኪኖዚ ብመንጽር ዝበረራሉ ግዜ ናይ ሰዓታት ተራእዩን ሙሉእ ጽገና ይካየደለን ብዘይካ እዚ ከዓ እቲ ዝዓበየ ስራሕና ከዓኒ ኢንስፔክሽንስ እዩ ኢንስፔክሽን ዝበሃል እንታይ ሓንቲ ነፋሪት ካብ ብሓዳስ እንድሕር ምስ መፀትካ ኣብ ነፍሲ ወከፍ 25 ሰዓት ኣብ 50 ሰዓት ኣብ 100 ሰዓት ናይ 200 ሰዓት እንዳበለ ዝኸይድ ኢንስፔክሽን ወይ ስራሕት ኣሎ እዚ እንታይ ማለት እዩ ንኣብነት 50 ሰዓት ኣብዛ ሰዓት እዚኣ ናይ 50 ሰዓት ኢንስፔክሽን ንሰርሕ ኣለና 50 ሰዓት ኢንስፔክሽን ማለት እዚኣ ነፋሪት እዚኣ 50 ሰዓት በሪራ ኣላ ኣብ መንጎ ሪማርክ ይመፅእ ሪማርክ ትዕሪ ግን ትቕፅል ስራሕ ልክዕ 50 ሰዓት እቲ ፍላይት ታይም ኣወርስ ዝበሃል ማለት ሓደ ፓይሎት በሪሩ ክንደይ ሰዓት በሪሩ ካብታ ቴክ ኦፍ ዝገበረላ ክሳብታ ላንዲንግ ዝገበረላ ነዛ ግዜ እዚኣ ይምዝግባ እዩ ምስ መዝገባ ኣፍታ ሎግቡክ ንዕን እንዳቆፀርና እቲ ታይም ናታ ወይ እቲ ናይ በረራ ግዜኣ እንዳደመርና ንኸይድ ልክዕ 50 ክትበፅሕ ከላ at every 50 hours ማለት እዩ ኣብ መጀመርታ 50 ኣብ ኔክስት 50 ናይ 50 ሰዓት ዝስራሕ ኣሎ እዚ ድማኒ ሜንተናንስ ማኑዋላት መጽሐፍት ለና እቲ መጽሐፍቲ ብዝእዘካ መሰረት ንሰርሓ ማለት ኣብ 50 ሰዓት እንታይ ትሰርሕ ኣብ 100 ሰዓት እንታይ ትሰርሕ ኩሉ ግዜ ነፋሪት በቲ መጽሐፍቲ ምስኣዝ ተሰርሐ ወይ ንዓኣ ተባሂሉ ዝተዳለወ ብኡ ተቐይድካን በቲ እሱ ዝህበካ መምርሕን ኢኻ ትሰርሕ መጀመርያ ካብ ቴክኒክ ተበጊስና ማለት ካው ልካ ከም እቲ ፍቕሪ ምሳ እንዳሓደር ከይድ ከሎሲ ልካ ነቲ ቴክኒክ ሲ ከም ሓውኻ ወይ ድማ ከም ኣካልካ ዕለታዊ ጊዜው ድሕራ ተኸዊልካ ፀኒሕሲ ትናፍቕ ማለት እዩ ምክንያቱ እዚአን ንብረት እዚአን ከምቲ ዝበልኩ
مسيحة خامي حجر كن كم لكن بزراعة أب كابزين تفلينها أبتي معرف جزانها بتشوفيها بقولها نرخبني نعمالتي أبريا اللي نوكي نومالا أسكول أبريا إن سبيسيفاي كان زلين إيركرافت تكنيشان نكمالا بكا عندنا ميك وين أكين كان كبري تمدينا كساس جان مالا أبريا جونيور أبري تكنيشان نشاكي نكسي تميد نكسي من الليكا تكنيشان هنا بوغانغون كي إذا الليكا كيما مسرعي بوبيسي أفتات كويته ኣብ ግዜ በረራ ይኹን ኣብ ጽገና እታ ንእሽቶ ጌጋ ዓባይ ውድቀት እያ እዚ ክፍሊ ጽገና እውን ሓላፍነት ናይ ድሕነት ተሰኪሙ ብጥንቃቐን ልዑል ኣድህቦን ገይሩ ብተቀዳስነት ይሰርሕ ኪኖቲ ብተመክሮ እተዓዮ ነቲ ብመንገዲ መጽሓፍቲ ተዋዲዱ ዝርከብ ሓበሬታ ኣጽኒዑውን ሓደ ብሓደ ተኸቲሉን ኣረጋጊጾን ንጥፈታቱ የሰላስል ብዓብዩ እዞም ሞያውያን መንእሰያት ንድሕነት ተሳፋራይን ኣበረርትን ተገንዚቦም ወትሩ بحلفنة عيو أنا مسجانا بطعمي هذا مسجنهم معناته كاب زيرو تصاني حكا ناب زلع على معناته أب زلع على بايلوتن تكنيشان مقاني تكنيشان كأني رخيبة يسلا زلهم كام حاجة سي وسني يقولون معناته نيوتهم كسب كوي نعي ممهرهم كوينهم أب سعز يقولانه بتناتهم زقاسم كوا ولا ممركون ولا زخ درجة بس يحصل ذلك كي مسجونكم يعترفني نعايز هبوا أبركته قليل هيكون نالد قري خوركون ورد ناو يلد قدو يلد نا خدمة الآكن أي حاجة تقريه حاجة نالد أرولهم أرجوه ناو قات مرتيت الآكن كخدمة الآكن قريه كابيني خويه إننا نبغى الله خا المهم درجة إننا أرجو درجة لقائية كابيني خويه قاسيني خويه أنا وقتنا نبغى لنا ندمبي إن يتمل كتاخص ناو قدمونا السنة عندك أكاديمية ريدم بكون دي تكنيك أبزو أنا موتا أبغى زها طرف كسر حلو تون مالتي ناي سرعة تاي أدو فترة لك تكنيكا بزوجنا بقيت تعمل زي تحصل ده في تكا إلا تاو منا أبرها مالت كيت كلها داتا ما كايز هاي الناس يومكم دو مسلا عين الناس سرعة ويرمان خالص تكنيك زبال ويرمان ناي مويا تمرتسي أبزوجنا وقتها قبولن جاهزين سورة زهانة كسر وهم إلا هو مالتي